ሰላም፣ ከመይ ትውዕሉ ክቡራት ተኸታተልቲ ፎኖ ኤሪ ቲቪ? ሎሚ ረቡዕ 19 ጥቅምቲ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ሚኒስትሪ ትምህርቲ ኩሎም ቆልዑ ናይ ትምህርቲ ዕድል ከም ዝረኽቡ ንምግባር ብዕቱብ ይስራሕ ከም ዘሎ ገሊጹ። ኣብ ነፋሲት ክንክን ኣደን ህጻንን ዘተባብዕ ዕቤት የመዝግብ ኣሎ። ኤርትራውያን ተቐማጦ ደቡብ ሱዳን መደባት መኸተ ኮቪድ-19 ምድንፋዕ ዝጀመርዎ ወፍያታት ይቕጽሉ ኣለዉ። ፈረንሳ ምዕራብ ኣፍሪቃ ንዝንቀሳቐሱ ሽበራውያን ደገፍ ትገብር ከም ዘላ መንግስቲ ማሊ ከሲሱ። ብደረጃ ዓለም ኣስታት 1 ቢልዮን ቆልዑ ንሳዕቤናት ክሊማዊ ነውጺ ተቓሊዖም ከም ዘለዉ ተገሊጹ። ሰሜን ኮርያ ምስ ደቡብ ኮርያ ኣብ ዘዳወባ ከባቢታት ናይ መጠንቀቕታ ተኹሲ ከም ዘካየደት ኣፍሊጣ። ዝርዝራት ዜና። ኩሎም ቆልዑ ናይ ትምህርቲ ዕድል ከም ዝረኽቡ ንምግባርን ብቕዓት ዝወሃብ ትምህርቲ ንምርግጋጽን ብዕቱብ ይስራሕ ከም ዘሎ ሚኒስትሪ ትምህርቲ ገሊጹ ኣሎ። ወኪል ኤሪና ዮናታን የዕብዮን ዘዳለዎ ዜናዊ ጸብጻብ ጴጥሮስ መንግስ ከቕርቦ እዩ። ሚኒስትሪ ትምህርቲ ኩሎም ቆልዑ ናይ ትምህርቲ ዕድል ከም ዝረኽቡ ንምግባርን ብቕዓት ዝወሃብ ትምህርቲ ንምርግጋጽን ብዕቱብ ይስራሕ ከም ዘሎ ገሊጹ። ኣብቲ ሚኒስትሪ ሓላፊ ጨንፈር ምክትታልን ምርግጋጽን ብቕዓት ትምህርቲ ኣቶ ኣብርሃም ተኽለ ምስ ኤሪና ኣብ ዝገበሮ ቃለ መሕትት፣ እቲ ጨንፈር ነዘን ቀንዲ ዕላማታት ንምስማር ብደረጃ ሃገር፣ ዞባ፣ ንኡስ ዞባን ቤት ትምህርትን ተወዲቡ ከም ዝሰርሕ፣ ኣብዚ መዳይ እዚ ዝነጥፉ ድማ ልዕሊ 350 ሱፐርቫይዘራት ከም ዘለዉ ኣብሪሁ። እቲ ብደረጃ ሃገር ዝሰላሰል ብቕዓት ትምህርቲ ናይ ምክትታልን ምርግጋጽን ዕማም ንኣብያተ ትምህርቲ ዘገልግል መምርሒታትን ሕጋጋትን ምድላውን ምዝርጋሕን፣ ምክትታል ትግባረ ፖሊሲታት፣ መምርሒታትን ሕጋጋትን፣ ኣብ ኣብያተ ትምህርቲ መጽናዕትታት ምክያድ፣ ተሳታፍነት ኣብ መኣዲ ትምህርቲ ንምዕባይን ዓይነት ትምህርቲ ንምምሕያሽን ዝሕግዙ መደባት ምትእትታው፣ ከምኡውን ንመምህራን፣ ሓለፍቲ ኣብያተ ትምህርትን ሱፐርቫይዘራትን ስልጠናታት ምውዳብ ከም ዘጠቓልል ኣቶ ኣብርሃም ሓቢሩ። እዚ ጨንፈርና እቲ ቀንዲ ስርሑ ሓደ መምርሕታት ንኣብያተ ትምህርቲ ምድላው፣ ዝተፈላለዩ መምርሕታት ንኣብያተ ትምህርቲ ምድላው። ካልእ ዝተፈላለየ ነዚ ዝወፅእ በብእዋኑ ዝወፅእ መምርሕታት፣ ፖሊሲታት፣ ስትራተጂታት፣ መዐቀኒታት ትግባሪኡ ኣብ ቤት ትምህርቲ ምክትታል። ካልእ ኩነታት ትምህርቲ ንምፍላጥ በብእዋኑ መጽናዕትታት ምክያድ። ካልእ ትምህርቲ ተሳታፍነት ኣብ ትምህርቲ ንምዕባይ፣ ብፍላይ ከኣ ናይ ደቂ ኣንስትዮ፣ ናይዞም ዝተፈላለየ ጸገማት ዘለዎም ቀጻሊ ኢንተርቨንሽን ፕሮግራምስ ዝበሃል ኣሎ፣ መደባት ሰሪዕና ምትግባር። ካልእ ዓይነት ትምህርቲ ንምምሕያሽ ዝተፈላለዩ መደባት ምትግባር። እቲ ቀንዲ ስራሕና ግን ንመማህራን፣ ንኣብያተ ትምህርቲ፣ ንሓለፍቲ ኣብያተ ትምህርቲ ቀጻሊ ምክትታልን ሓገዛት ከኣ ምውዳብን ምትግባርን እዩ። እቲ ቀንድን ቀጻልን ስራሕ በቶም ኣብ ንኡስ ዞባታት ዝርከቡ ሱፐርቫይዘራት ከም ዝካየድ ጠቒሱ ድማ፣ ትግባረ ሃገራዊ ካሪከለምን መምርሒታትን ከም ዝከታተሉ፣ ከምኡውን ንሓለፍቲ ኣብያተ ትምህርትን መምህራንን ደገፍን ሞያዊ ምኽርን ከም ዝገብሩ ኣረዲኡ። ኣቶ ኣብርሃም ኣስዒቡ፣ ትግባረ ናይ ትምህርቲ ካላንደር ምድላው፣ ምዝርጋሕን ምክትታልን፣ ከምኡውን ኩሉ መዳያዊ ምድላዋት ምክትታል እቶም ዓመታዊ ዝትግበሩ መደባት ምዃኖም ብምሕባር፣ ብዝወጸ ካላንደር መሰረት፣ ሎም ዓመት ኣብ ከበሳታት ዕለት 19 መስከረም፣ ኣብ ቆላታት ድማ ዕለት 26 መስከረም ስሩዕ ትምህርቲ ከም ተጀመረ ገሊጹ። ለዘበን ኣብቲ ኣጀማምራ ትምህርቲ ዳርጋ ብጽቡቕ ተጀሚሩ፣ ኣብ እዋኑ ተጀሚሩ ክንብል ንኽእል ኢና። ከምኡ ክበሃል ከሎ ግን ሓደ ሓደ ሓላፍ ዘላፍ የለን ማለት ኣይኮነን። ስለዚ እታ ቀዳመይቲ ዋላ ክሳብ ሕጂ ሱፐርቫይዘራት ዝገብርዋ ዘለዉ፣ ዋላ ኣብዚ ማእከላይ ቤት ጽሕፈት ዘለዉ ሱፐርቫይዘራት፣ ኣብ ዞባ ዘለዉ፣ ኣብ ንኡስ ዞባ ዘለዉ ኣጀማምራ ትምህርቲ ምክትታል እያ ቀንዲ ስራሕና ኣብዛ እዋን እዚኣ ዘላ። ንሱ ጥራይ ምክትታል ጥራይ ዘይኮነ ኸዓ ንኣብያተ ትምህርቲ ዘድሊ ሓገዝን ደገፍን ምኽርን ማዕዳን ምሃብ። ኣብ መወዳእታ ኣቶ ኣብርሃም፣ እቲ ጨንፈር ኣብ መንጎ መምህራን፣ ወለድን ተምሃሮን ዘሎ ርክብ ክሕይል ጻዕርታት ከም ዘካይድ፣ ተምሃሮ ብሰንኪ ጥዕናዊ ጸገም ካብ ትምህርቲ ከይበኹሩ ምስ ሚኒስትሪ ጥዕና ብምውሃድ ከም ዝነጥፍ፣ እዚ ድማ ኣብ መስርሕ ምምሃርን ምስትምሃርን ዝምስገን ውጽኢት ይርከቦ ከም ዘሎ ኣረጋጊጹ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ነፋሲት ዝተደኮነት ማእከል ጥዕና ድሕነት ኣደን ህጻንን ንምውሓስ ብተካይዶ ዘላ ጻዕሪ ምስ ዝሓለፈ ዓመት ብምንጻር እቲ ኣገልግሎት ናብ 95 ሚእታዊት ከም ዝዓበየ ተገሊጹ። ሓላፊ እታ ማእከል ጥዕና ነርስ መልኣከ ወልደገብርኤል ንኤሪና ኣብ ዝሃቦ ሓበሬታ፣ ዛጊት ተረኺቡ ዘሎ ዘተባብዕ ውጽኢት መርኣያ ናይቲ በብእዋኑ ብዝካየድ ጎስጓሳትን ብዝወሃብ ኣስተምህሮታትን ኣብ ሕብረተሰብ ሰሪጹ ዘሎ ንቕሓት ከም ዝኾነ ጠቒሱ፣ ቁጽሪ ናይቶም ናብ ሕክምና ዝመላለሱ ዜጋታት ብሓፈሻ ናይ ኣዴታትን ነብሰ ጾራትን ከኣ ብቐንዱ እናወሰኸ ይመጽእ ከም ዘሎ ኣብሪሁ። እታ ማእከል ጥዕና እኹል ሞያዊ ዓቕሚ ሰብ፣ ዝተማልአ መሳርሒታት ሕክምና፣ መድሃኒትን ከም ዝዓጠቐት ዝሓበረ ነርስ መልኣከ፣ ክንክን ኣደን ህጻንን፣ ምክትታል ቅድምን ድሕርን ሕርሲ፣ ክታበት፣ ወለንታዊ ምርመራ ደምን ሽኮርን፣ ከምኡውን ላቦራቶርን ፋርማስን ዘጠቓልል ኣገልግሎታት ከም እትህብ ኣረዲኡ። ጎኒ ጎኒ ዝወሃብ ኣገልግሎታት ኩሉ መዳያዊ ጥዕና ሕብረተሰብ ንምውሓስ ንጥፈታት ከባብያዊ ጽሬት፣ ምዕዳል ናምስያን ካልእን ከም ዝካየድ እውን ሓቢሩ። ተገልገልቲ ብወገኖም ኣብ ርእሲ እቲ ዝግበረሎም ጎስጓሳትን ኣስተምህሮታትን ዝተማልአ ሕክምናዊ ኣገልግሎት ስለ ዝረኽቡ ኩነታት ጥዕናኦም ጽቡቕ ከም ዘሎን ግንዛቤኦም ኣብ ዘይተመሓላለፍቲ ሕማማት እናዓበየ ከም ዝመጸን ገሊጾም። ማእከል ጥዕና ነፋሲት ካብ ዓዲ ረሶን ላዕይተንን ንዝመጹ ዜጋታት እውን ኣገልግሎት ከም ትህብ ሰነዳታ የነጽሩ። ኤርትራውያን ተቐማጦ ሪፓብሊክ ደቡብ ሱዳን ጥዕናን ድሕነትን ቅድሚ ኩሉ ብዝብል ጭርሖ መኸተ ለበዳ ኮቪድ-19 ብምድንፋዕ ዝጀመሮ ናይ ወፈያ መደባት ይቕጽልዎ ኣለዉ። እቶም ዜጋታት ኣብ ሻውዓይ እብረ ወፈያታቶም 109,812 ዶላር ኣሜሪካ፣ ከምኡውን 17,109,550 ፓውንድ ደቡብ ሱዳን ከም ዘበርከቱ ካብ ኤምባሲ ኤርትራ ኣብ ጁባ ዝበጽሓና ሓበሬታ ኣፍሊጡ። ኤርትራውያን ነበርቲ ደቡብ ሱዳን ኣቐዲሞም ኣብ ሽዱሽተ እብረታት ብድምር 769,910 ዶላር ኣሜሪካን 35,170,800 ፓውንድን ከም ዘበርከቱ ዝዝከር እዩ። በዚ መሰረት ኤርትራውያን ተቐማጦ ደቡብ ሱዳን ዛጊት ኣብ ሸውዓተ እብረታት ብድምር 879,722 ዶላር ኣሜሪካን ከምኡውን 52,289,350 ፓውንድ ደቡብ ሱዳን ኣበርኪቶም ኣለዉ። ኣብ ከተማ ሰሰነይ ዝርከባ ትካላት ትምህርቲ ምምራሕ መኪና ኣብ ርእሲ ንተገልገልቲ ዝህብኦ ዘለዋ ብቑዕ ኣገልግሎት ኣብ ምክልኻል ሓደጋታትን ሳዕቤናቱን እውን ዘይነዓቕ ኣበርክቶ ይገብራ ኣለዋ። ወኪል ኤሪና ሃብቶም ብርሃነ ዘዳለዎ ጸብጻብ ሳምራዊት ሊብዮ ከተቕርቦ እያ። ኣብ ንኡስ ዞባ ተሰነይ ዝርከባ ኣርባዕተ ትካላት ትምህርቲ ምምራሕ መኪና ብቐረባ ሕጋዊ መምርሒ ፍቓድ ንምሓዝ ዓቢ ዕድል ከም ዘርሐዋሎም፣ ካብ ብዙሕ ኮለልን ወጻኢታትን ከም ዘናገፍኦም ተገልገልቲ ገሊጾም። ሓላፊት ኣሃዱ ሊቸንሳን ምዝገባን ወይዘሮ ሮዚና ተስፋይ ንኤሪና ኣብ ዝሃበቶ ሓበሬታ፣ እተን ትካላት ቅድሚ ምኽፋተን ግቡእ ስልጠና ቀሲሞም ሕጋዊ መምርሒ ፍቓድ ክሕዙ ዝደልዩ ነበርቲ ናይቲ ከባቢ ናብ ባረንቱን ከረንን ኣስመራን ክኸዱ ይግደዱ ምንባሮም፣ እዚ ድማ ንተወሳኺ ወጻኢታት የቃልዖም ከም ዝነበረ ጠቒሳ፣ ኣብዚ እዋን እዚ ግን ኣብ ከተማኦም ብግብርን ክልሰ ሓሳብን ተሰነይ ብቑዕ ትምህርቲ ይረኽቡ ከም ዘለዉ ኣብሪሃ። እተን ናይ ካልኣይን ሳልሳይን ደረጃ ትምህርቲ ምምራሕ መኪና ዝህባ ዘለዋ ትካላት፣ ነቲ ብዘይ መምርሒ ፍቓድ ዝረአ ዝነበረ ዘይሕጋዊ ምምራሕ መካይን ብምግታእ፣ ሓደጋታት ትራፊክ ኣብ ምንካይ ተራ ከም ዘለዎን ብተወሳኺ ኣረዲኣ። ትምህርቲ ምምራሕ መኪና ምስ ህይወትን ድሕነትን ዝተኣሳሰር ስለ ዝኾነ፣ እተን ትካላት ትምህርቲ በቲ ግቡእ መምርሒታትን ሕግታትን ተቐይደን ክሰርሓ ቀጻሊ ምክትታል ከም ዝግበረለን ዝጠቐሰት ወይዘሮ ሮዚና፣ ሰልጠንቲ ዘይብቑዕ ኣገባብ ኣመሃህራ ኣብ ዝዕዘብሉ ንኣሃዱ ሊቸንሳ ምዝገባን ክሕብሩ ኣዘኻኺራ። መምሃራን ናይተን ትካላት ብጊድኦም ምጅማር ትምህርቲ ምምራሕ መኪና ዕድል ስራሕ እውን ከም ዝፈጠረ ብምግላጽ፣ ነቲ ኣብ ናይ ቃል ዝረአ ተደጋጋሚ ምትራፍ ንምውሓድ መምሃሪ ጽሑፋት ብቋንቋ ዓረብ ክዳሎ ተማሕጺኖም። ሰልጠንቲ ድማ ኣብ ንኡስ ዞባኦም ናይ ካልኣይ ደረጃ መርመራ ዓይኒ እኳ እንተሎ፣ ንናይ ሳልሳይ ደረጃ ግን ናብ ባረንቱ እናኸዱ ንዘይተደለየ ወጻኢታት ይቃልዑ ስለ ዘለዉ፣ ኣብ ተሰነይ ዝኾነሉ ኩነታት ክፍጠር ተላብዮም። ኣብ ንኡስ ዞባ ማይ ምነ ውዳበ መንእሰያት ሰራሕተኛታት መንግስቲ ንምሕያል ዝሕግዝ ዘተ ተኻይዱ። ኣብታ ሓዳስ ኣካያዲት ኣካል ዝተመረጸትሉ ርክብ ዝሰላሰል ንጥፈታት ኣድማዕነት ንክህልዎ ኣብ ንቕሓት ዝተመርኮሰ መደባት ክዕመም ስለ ዝግባእ፣ እታ ሓዳስ ኣካያዲት ኣካል ኣርኣያ ክትከውን ሓላፊ ሃማመተኤ ኣብቲ ንኡስ ዞባ መንእሰይ የማነ መድሃኔ ኣዘኻኺሩ። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ኣብ ዘስምዖ ቃል፣ ዝውጠኑ መደባት ንምትግባር ምምሕዳር ኣብ ጎኖም ከም ዘሎ ኣረጋጊጹ። ኣብ መወዳእታ ንኣባላት ኣብ ስራሕ ዝጸንሐት ኣካያዲት ኣካል ናይ ምስጋና ወረቐት ምስክር ተዓዲሉ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክታልኩም ብኽብሪ ንዕድም። ዜና ወጻኢ። ፈረንሳ ኣብ ምዕራብ ኣፍሪቃ ዝንቀሳቐሱ ሽበራውያን ወታደራዊ ደገፍ ትገብር ከም ዘላ መሰጋገሪ መንግስቲ ማሊ ትማሊ 18 ጥቅምቲ ከሲሱ። ፈረንሳ ሰራዊታ ካብ ማሊ ድሕሪ ምስሓባ ነቶም ሽበራውያን ትገብሮ ደገፍ ክብ ከም ዘበለቶ ዝሓበረ እቲ መሰጋገሪ መንግስቲ፣ ብፍላይ ኣብ ሰሜናዊ ሸነኽ ሃገሩ ዝካየድ ሽበራዊ መጥቃዕትታት ከም ዝዛይድ ኣረዲኡ። ነቲ ደገፍ ንምግባር ፈረንሳ ክሊ ኣየር ሃገሩ ትጥሕስ ከም ዘላ ዝኸስስ እቲ መንግስቲ፣ ልኡላውነት ሃገሩ ንምውሓስ ኣድላዪ ዝበሎ ስጉምቲ ከም ዝወስድ ኣጠንቂቑ ኣሎ። ካብ 2012 ናብ ማሊ ወታደራዊ ወፍሪ ከተካይድ ዝጸንሐት ፈረንሳ፣ ብትእዛዝ መሰጋገሪ መንግስቲ ምዕራብ ኣፍሪቃዊት ሃገር ከም ዝወጸት ይዝከር። ፈረንሳ ኣንጻር ሽበራ ንምቅላስ ብዝብል ምኽንያት ኣብ ማሊ ኣብ ዝጸንሓትሉ እዋን፣ ጸጥታዊ ኩነታት ማሊ መሊሱ ከም ዘንቆልቆለ እዮም ምስ ዞባ ምዕራብ ኣፍሪቃ ቅርበት ዘለዎም ወገናት ዝጠቕሱ። እዚ ከምዚ ኢሉ እንከሎ፣ ብ17 ጥቅምቲ ኣብ ሰሜናዊ ሸነኽ ማሊ ብዝተፈጸመ ሽበራዊ መጥቃዕቲ ኣርባዕተ ኣባላት ዓቃብ ሰላም ሰራዊት ሕቡራት ሃገራት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። ኣብ ማሊ ኣብ ልዕሊ ኣባላት ዓቃብ ሰላም ሰራዊት መጥቃዕቲ ክካየድ ናይ ፈለማ ከም ዘይኮነ ጸብጻባት የረድኡ። ኣብ ዞባ ምዕራብ ኣፍሪቃ ዝካየድ ዘሎ ግዳማዊ ወታደራዊ ምትእትታው ቀንዲ ጠንቂ ጸጥታውን ወታደራውን ዘይምርግጋእ ይኸውን ከም ዘሎ ክግለጽ ጸኒሑ እዩ። ብደረጃ ዓለም ኣስታት 1 ቢልዮን ቆልዑ ንሳዕቤናት ክሊማዊ ነውጺ ተቓሊዖም ከም ዘለዉ ጸብጻባት ውድብ ሕቡራት ሃገራት ገሊጾም። መሰረት እቶም ጸብጻባት፣ ቆልዑ ሕልፊ ካልእ ክፋላት ሕብረተሰብ ንሓደጋታት ጥሜት፣ ዕልቕልቕ፣ ክቱር ዋዒን ካልእ ክሊማዊ ነውጺ ዘስዕቦ ተርእዮታትን ተቓሊዖም ምህላዎም ተፈሊጡ። እቲ ኣሃዝ ብፍላይ ካብ ዝሓለፈ ክልተ ዓመታት ብናህሪ ከም ዝወሰኸ እዮም እቶም ጸብጻባት ብተወሳኺ ዘረድኡ። ክሊማዊ ነውጺ ንምግታእ ዝጥቀስ ተበግሶታት ይውሰድ ስለ ዘየለ፣ ብሳዕቤናቱ ናይ ዝህሰዩ ቆልዑ ቁጽሪ መሊሱ ክዓቢ ከም ዝኽእል ይእመት። ግጉይ ንጥፈታት ሰባት ኣብ ኣከባቢ ቀንዲ ጠንቂ ክሊማዊ ምምዝባል ከም ዝኾነ ክኢላታት ኣከባቢ ይሕብሩ። ሰሜን ኮርያ ትማሊ 18 ጥቅምቲ ምስ ደቡብ ኮርያ ኣብ ዘዳውብ ማያዊ ከባቢታት ልዕሊ 100 ናይ መጠንቀቕታ ተኹሲ ከቢድ ብረት ከም ዘካየደት ኣፍሊጣ። እቲ ምብራቓውን ምዕራባውን ገማግም ማያታ ዝተተኮሰ ከቢድ ብረት ደቡብ ኮርያን ኣሜሪካን ዘካይድኦ ዘለዋ ሓበራዊ ወታደራዊ መናውራታት ምላሽ ንምሃብ ምዃኑ ሰሜን ኮርያ ሓቢራ ኣላ። ሓባራዊ ልምምድ ኣሜሪካን ደቡብ ኮርያን ክሳብ ዘየቋረጸ ተካይዶ ናይ ምክልኻል ንጥፈታት ብዝለዓለ መልክዑ ከም ትቕጽሎ እያ ሰሜን ኮርያ ትገልጽ። ኣሜሪካን ደቡብ ኮርያን ክሳብ መወዳእታ ናይ ሰሙን እዚ ዝቕጽል ሓባራዊ ወታደራዊ መናውራታት የካይዳ ምህላወን ይፍለጥ። ክልቲኤን ሃገራት ኣብ ዝሓለፈ ቀረባ ኣዋርሕ እውን ገዚፍ ወታደራዊ ልምምድ ኣካይደን ምንባረን ዝጠቕሱ ጸብጻባት፣ ሰሜን ኮርያ ፈተነታት ሚሳይል ብምክያድ መልሰ ግብሪ ከም ዝሃበትሉ የረድኡ። እዚ ጽዑቕ ወታደራዊ ንጥፈታት እዚ ንቕልውላው ሓውሲ ደሴት ኮርያ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ ፈረንሳ ማሕበራት ዕዮ ዝተወደበ ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ ትማሊ 18 ጥቅምቲ ኣብ መላእ እታ ሃገር ከም ተጀመረ ተቓሊሑ። ብሰንኪ እቲ ኣድማ ጽላት ጥዕና፣ ትምህርትን መጓዓዝያን ዝርከብዎም ሓያሎ ንጥፈታት ተሰናኺሎም ከም ዝወዓሉ ተገሊጹ። እቲ ኣድማ ንሰሙን ክቕጽል ከም ዝኽእል ይግለጽ ብምህላዉ፣ ኣብታ ሃገር ተኸሲቱ ዘሎ ናህሪ ዋጋን ዝቕባበን ዝጠንቁ ቅልውላው መሊሱ ክገድድ ምዃኑ ናይ ቀረባ ተዓዘብቲ ይጠቕሱ። ሰራሕተኛታት ትካላት ነዳዲ ፈረንሳ ከካይድዎ ዝቐነዩ ተመሳሳሊ ኣድማ ኣብቲ ጽላት ከቢድ ሃስያ ከም ዘስዓበ ጸብጻባት የረድኡ። ሰራሕተኛታት ፈረንሳ ኣብ ሃገሮም ተኸሲቱ ምስ ዘሎ ናህሪ ዋጋታት ዝዳረግ ወሰኽ ደሞዝ ክግበረሎም እዮም ዝጽውዑ ዘለዉ። ኣብ ፈረንሳ ጥራይ ዘይኮነ፣ ኣብ ሓያሎ ሃገራት ኤውሮጳን ኣሜሪካን እውን ተመሳሳሊ ኣድማታት ይካየድ ከም ዘሎ እዩ ዝግለጽ። ሃገራት ምዕራብ ንኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽደቕኦ ዘለዋ እገዳታት፣ ኣብ መሰረታዊ ጠለባት ህይወት ብሓፈሻ፣ ጸዓት ድማ ብፍላይ ልዑል ናህሪ ዋጋታት ከም ዘኸተለ ጸብጻባት ይሕብሩ። ኣውስትራልያን ሲንጋፖርን ኣብ ምድንፋዕ ሓምላይ ቁጠባዊ ወፍሪ ዘተኮረ ስምምዕ ብ17 ጥቅምቲ ከቲመን። እቲ ኣብ ከተማ ካንቤራ ኣውስትራልያ ዝተበጽሐ ስምምዕ ቁጠባዊ ጥራይ ዘይኮነ፣ ኣብ ምግታእ ክሊማዊ ነውጺ እውን ኣገዳሲ ረብሓ ከም ዝህልዎ ቀዳሞት ሚኒስተራት ክልቲኤን ሃገራት ሓቢሮም። ቀዳማይ ሚኒስትር ኣውስትራልያ ኣንቶኒ ኣልባነዝ፣ ትግባረ እቲ ተበጺሑ ዘሎ ስምምዕ ንምርግጋጽ ሃገሩ ብዕቱብ ከም ትሰርሕ ብምሕባር፣ ሲንጋፖር እውን ተመሳሳሊ ተበግሶ ከም ዘለዎ ኣረዲኡ። ኣውስትራልያ ክሊማዊ ነውጺ ብሓፈሻ፣ መጠን በከልቲ ጋዛት ድማ ብፍላይ ንምግታእ ኣብ ውሽጢ ዝመጽእ 10 ዓመታት ዝትግበር ናይ ቢልዮናት ዶላራት ወፍሪ ከም ትገብር ኣቐዲማ ምሕባራ ይዝከር። ኣብ ልምምድ ዝነበረት ነፋሪት ውግእ ሩስያ ዛጊት ጠንቁ ብዘይተነጸረ ምኽንያት ምውዳቓ ብውሕዱ 15 ሰባት ከም ዝሞቱ ተቓሊሑ። እታ ኣብ ደቡባዊ ሸነኽ ሩስያ ኣብ ትርከብ ከተማ የስክ ዝወደቐት SU 34 ዝዓይነታ ነፋሪት ኣብ ልዕሊ መንበሪ ህንጻ ከም እተሓምሸሸት ዝጠቕሱ ሰብ መዚ ሩስያ፣ ዝበዝሑ ግዳያት ነበርቲ ናይቲ ህንጻ ምዃኖም ኣረዲኦም። በቲ ሓደጋ 19 ካልኦት ከም ዝቖሰሉ ዝጠቕሱ እቶም ሰብ መዚ፣ ጠንቁ ቴክኒካዊ ክኸውን ከም ዝኽእል ኣሚቶም ኣለዉ። በቲ ሓደጋ ንሱ ዘስዓቦ ባርዕን ከቢድ ንዋታዊ ዕንወት ከም ዝወረደ እዩ ዝግለጽ ዘሎ። ኣብ ናይጄርያ ካብ ወርሒ ሰነ ክሳብ ጥቅምቲ ዝወቅዕ ዝናብ ብዘስዓቦ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 600 ክብ ከም ዝበለ ጸብጻባት ሓቢሮም። በቲ ሓደጋ ኣሽሓት ኣባይቲ ብምዕናዉ ኣስታት 2 ሚልዮን ዜጋታት ከም እተመዛበሉ እቶም ጸብጻባት ብተወሳኺ ኣረዲኦም። በቲ ተፈጥሮኣዊ ሓደጋ ኣብ ልዕሊ ጽላት ሕርሻ ከቢድ ሃስያ ከም ዝወረደ ዝጠቕሱ እቶም ጸብጻባት፣ ኣብ ናይጄርያ ድሕሪ 2012 ካብ ዝተኸስተ ተመሳሳሊ ሓደጋታት እቲ ዝሓየለን ዝዓበየ ክሳራታት ዘውረደን ምዃኑ ኣረዲኦም። ክሊማዊ ነውጺ ዘስዓቦ ሓደጋታት ዕልቕልቕ ብደረጃ ዓለም እናዛየደ ይመጽእ ከም ዘሎ እዩ ዝፍለጥ። ዜናታት ንምዝዛም ኣርእስተ ዜና ክደግመልኩም። ሚኒስትሪ ትምህርቲ ኩሎም ቆልዑ ናይ ትምህርቲ ዕድል ከም ዝረኽቡ ንምግባር ብዕቱብ ይስራሕ ከም ዘሎ ገሊጹ። ኣብ ነፋሲት ክንክን ኣደን ህጻንን ዘተባብዕ ዕቤት የመዝግብ ኣሎ። ኤርትራውያን ተቐማጦ ደቡብ ሱዳን መደባት መኸተ ኮቪድ-19 ንምድንፋዕ ዝጀመርዎ ወፈያታት ይቕጽልዎ ኣለዉ። ፈረንሳ ምዕራብ ኣፍሪቃ ንዝንቀሳቐሱ ሽበራውያን ደገፍ ትገብር ከም ዘላ መንግስቲ ማሊ ከሲሱ። ብደረጃ ዓለም ኣስታት 1 ቢልዮን ቆልዑ ንሳዕቤናት ክሊማዊ ነውጺ ተቓሊዖም ከም ዘለዉ ተገሊጹ። ሰሜን ኮርያ ምስ ደቡብ ኮርያ ኣብ ዘዳወባ ከባቢታት ናይ መጠንቀቕታ ተኹሲ ከም ዘካየደት ኣፍሊጣ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ።